أربعة عينات زموت وي فتوى السجا مبزحت سبات فتوى السجا لاست كبهال كله نتسأل رجعتها بمتمات رايز والسني مسلم جن مزحف قدس فتوى السجا كابتاع انت خازري وانا العلي عمي مهاني حبرنا نسو او نفس خازو لهم ملو سرعتي أبا انتخا أبا أمرها أب سمعتاتك ولون أب أكلك يحبا نحاد عين الزموت رأيت واقعك نخالق شلل انتلك يوم نقلقوا انت تعود كالوم أب تعب الرسقن كتسعاريخا أب حدش كدان اتا نفوس وسقا اتقل ناقريخ قال إبتايات بحال ترقما دما نتز تخل كلا نقر كتون نوزر لك حيال دليت مالتيو نسو حد صبوق وي نزع ويون حد اتاوزو خاني نقر قبل بخا كم متن عليه حيال بمهان نعون مركب زخونه نجر نمقبار فقادنيا مستخوني فتوى السجا بزعبا صتاو ركب طراي زي كونولو مهانيات دما ازيو نسو كابس نسرعت وصا زخونه دليتيو ابزي فيديو زي نتم امنوسو كفسب زغاطم اربعه عينت فتوى السجا كنغلصنا اتقدم عينت فتوى السجا نايمر اي فتوى فيجوال لاستي بحال ازي التهانينيتات بهايدز فلتيو نحدا سب مرأيك فوتو تجمر جناخي او اي بقعن نتزر اخايا نجر اب حسابات كتمالالو سمو نتسب زخون من قد نمونانت منه ኢየሱስ ክርስቶስ አማቲዎስ 5:18 ብዛዕባ እዚ አንጽር ወዩ ንሰበይቲ ክምናያ ጥምታ ሁሉ ብልቡ ምስአዘመ ይብል በአጋጣሚ ንሰበይቲ ዝራአይ አይበለን ባንጻሩ እትን ምምላ ፍትወስጋ ብዝብል ዕላማ ጽምት ወይ ዝርኢ ዝሐልም እዩ ዝበለ በኻል አባሃላ ንሓደ ሰብ ብንጹህ መንገዲ ክትርኢ ትኽእል ኢኻ ግናኸ ነቲ ሰብ ዓይነ ፍትወት አካላቱ ክትሪኦ ምስትጅምር ነቲ ደረት ክትሰግሮ ጀሚርካ ኣለኻ ማለት እዩ ናይ ምርኣይ ፍትወት ማለት ኣዒንትኻ ካሜራ ሓጢያት ክኾና ከለዋይ ንሓንቲ ሰበይቲ ከም ሰብ ጥራይ ኮንካን እትርእያ ዘለኻ ከም ስእሊኻ እትጥቀመላ ዘለኻ ስእለ ጽዩፍ ፖርኖግራፊ ኣብ መንፈስ ኣዝዩ ዓማጽ ዝኾነሉ ምኽንያት እዩ ንኣዒንትኻ ንሰባት ከም ፍርያት ክትርእዮም የላምደካ ኢዮብ እዚ ተረዲእዎ ነይሩ ኣብ ኢዮብ 31:1 مسع انتي قال كيدان اتخو كمي غير دايه ناب دنگل زطمت بله اتي انتو زغبرو ነገር ابت امور اذا حسبو ነገር صلوا خمزلو يفلط نبره صلاون ازي يفلط يو سلازي دماي مولو معاتنا مرأي عامها زتقعو زسحتو ነገራት ኣብ ቅድሚኻ ንመقرب ዝካኣሎ ኩሉ ይጽዕር መሸፈኒ መጽሔታት ምልክታት ናይ ሙዚቃ ቪድዮታት ናይ ማሕበራዊ መራኸቢታት ዓበይቲ ቦርድታት ምልክታ ሓደ ግዜ ንጹህ መደብና አኸለኻ ዘይደላኻዮ ትርኢት በሃንደመት ፖፕ አፕ ክመጽእ ይኽእል ብሰላም ኣመንገድን እናተጓዓዝካ ከለኻ ዘይግቡእ ዝተኸድነ ሰበይቲ ክትሓልፍ ትኽእል እያ እዚ በኣጋጣሚ ጥራይ ዝመጽእ ኣይኮነን እዚ ኣብቲ ናይ ምርኣይ ደገኻ ዝተፈጸመ መጥቃዕቲ እዩ ሰይጣን ጽባሕ ንኽጥቀመሎም ዝኽእል ስእልታት ክተክል ይደልዩ ናይ ምርኣይ ፍትወት ብዛዕባ ፍርቂ ዕሩቕ ስእልታት ጥራይ ኣይኮነን ንጹህ ዝመስል ማሕበራዊ መራኸቢታት ምፍታሽ ኣብ መንገዲ ዝግበር ቅጽበታዊ ዳግማይ ትዕዝብቲ ሓደ ዓይነት ትሕዝቶታት ናይ ምላይ ልማት ክኸውን ይኽእል እዩ ቀስ በቀስ ኣዒንትኻ ጸኒሑ ክትቋጻጸሮ ዘይትኽእል ሓዊ ምግባ ሎሚ እትጥምቶ ነገር ጽባሕ ኩንነካ እዩ ናይ ምርኣይ ፍትወት ንምውጋእ ጸሎት ጥራይ ዘይኮነስ ነቲ ምንጭውን ክትቆርጾ ኣለካ ኣብቲ ትርእዮ ነገር ኣብቲ ትጥቀመሉ ማሕበራዊ መራኸቢ ንመን ከም ትስዕብ ክሳብ ክንደይ ከም እትጸንሕ ደረት ክትገብር ኣለካ ንገሊኦም ትርኢታት ከም መዘናግዒ ዘይኮነስ ከም መንፈሳዊ ፍላጻታት ትርእዮም ኣለካ ቅልጥፍ ኢልካ ገጽካ ንምምላስ ተምሃር እዚ ድማ ስለዝደለኻዮ ዘይኮነስ ስለዝሓየልካ እዩ እቲ ካልኣይ ዓይነት ፍትወት ስጋ ናይ ኣእምሮ ፍትወት ወይ ሜንታል ላስት እዩ እዚ ሓደ ካብቶም ዲያብሎስ ዝፈትዎም ዓይነታት እዩ ምክንያቱ ካብ ውሽጢ ዝደጥቅዕ ኣብዚ ጸላኢ ኩሉ ግዜ ሓድሽ ስእሊ ኣይድልዮን እዩ ቅድሚ ሕጂ ዝረኣኻዮም ስእልታት ጸኒሑ ትጥቀመሎም ይጽዕር ቅድሚ ዓመታት ዝረኣኻያ ትርኢት ዝሓለፍካያ ስእሊ ብሱትር ዝደለኻዮ ነገር ነዞም ስእልታት እዚኦም ከም ኣጽዋር ይዕቅቦም ብድሕሪኡ ምስ እትደክም ወይ ምስ እትሰልኪ ነዞም ስእልታት ኣምጽኡ ናብ ሓሳባትካ ይትኩሶም ያዕቆብ 1 ካብ 14-15 ነዚ መስርሕ እዚ የረድእ ነብሱ ወከፍ ግና ብገዛእ ትምኒቱ ተስሒቡን ተታሊሉን ዝፍተን ድሕሪኡ ትምኒት ምስ ጸነሰት ሓጢያት ትውለድ ነቲ ተስሒቡ ዝብል ቃል ኣሰውዕለሉ እዚ ናይ ጥንሲ ቋንቋ እዩ ሓጢያት ኣብ ኣካል ቅድሚ ምውላዱ
ቅድሚኡ ነዊሕ ግዜ ኣብ ሕልና ይጥነስ ናይ ኣእምሮ ፍትወት ማለት ነቶም ናይ ቀደም ተዘክሮታት ናይ ስእለ ጽሑፍ ትርኢታት ወይ ሕልማዊ ኩነታት ከም መንፈሳዊ መዘናግዒ ክትጥቀመሎም ከለኻ እዩ ሓደ ግዜ ኣካልካ ስቕ ይብል ይኸውን ልብኻ ግን ትሕዝ እዩ ኣብ ቤተ ክርስቲያን ኣብ ኣውቶቡስ ወይ ኣብ ዓራት ኮንካ ሓሳባትካ ኣብ ካልእ ዓለም ክኸውን ይኽእል መጽሓፍ ቅዱስ ንተግባራትና ጥራይ ክንቆጻጸር ዘይኮነስ ኣእምሮና ክንሕድስ ዝነግረና ስለዚ እዩ ሮሜ 12:2 ብምሕዳስ ሓሳብኩም ተለወጡ ይብል ህይወትካ ናብቲ መብዛሕትኡ ግዜ እትሓስቦ ሓሳባት እያ ትኸይድ ኣብ ኣእምሮኻ ክትስዕሮ ዘይደለኻ ነገር ኣብ መወዳእታ ኣብ ህይወትካ ክትፍጽሞ ኢኻ ካልኣይ ቆሮንጦስ ምዕራፍ 10:5 ሓሳባትን ነቲ ንፍልጠት ኣምላኽ ዝቃወም ልዕል ዝበለ ነገርን ኩሉ ከነፍርስ ከም ዝግባእ ይነግረና እዚ ማለት ነቶም ምስ ንጽህናኻ ዝዋግኡ ሕልምታት እናተሓጐስካ ኣይትቀመጥ ኢኻ ማለት እዩ ተቋርጾም ትልውጦም እቶም ትርኢታት ኣብ ርእስኻ ብነጻ ክጽዋቱ ኣይትፈቅድን ኢኻ ነዚ ንምውጋእ ዘሎ መንገዲ ድማ ኣእምሮኻ ብቓል ኣምላኽ ምምላእ እዩ ሓሳባት ክመጹ ከለዉ ቃል ኣምላኽ ዓዊልካ ትዛረብ ኣምላኽ ነቶም ጸላኢ ዝተኸሎም ስእልታት ክምንቁሶም ኣብ ክንድኡ ቃሉ ክተክል ትጸሊ በይንኻ ክትከውን ከለኻ እተስተንትኖ ነገር ትልውጥ ኩሉ ዝመጽእ ሓሳብ ክትዓግቶ ኣይትኽእልን ትኸውን ግን ዘይክትቅበሎም ትኽእል ኢኻ ነቶም ስእልታት ውሑድ ቦታ እንተሂብካዮም ሓይሎም እናደኸመ ይኸይድ እቲ ሳልሳይ ዓይነት ፍትወት ስጋ ናይ ስምዒት ፍትወት ኢሞሽናል ላስት እዩ ብዙሓት ሰባት ጾታዊ ርክብ ስለ ዘይፈጸሙ ጥራይ ፍትወት ስጋ ዘይብሎም ይመስሎም እዩ ግና ኸ ካብ ቻት ናብ ቻት ካብ መልእኽቲ ናብ መልእኽቲ እናተመላለሱ ብፍላጥ ስምዒታዊ ግብረ መልሲ ይህቡ ንሰብ ከም ስምዒታዊ መባራትዒ ይጥቀምሉ መብዛሕትኡ ግዜ ጸላኢ ንጽምዋ ሎንሊነስ ከም መበገሲ ይጥቀመሉ እዩ ባዶነት ክስምዓካ ይጅምር ዘዘራርበካ ሰብ ዘስተብህለልካ ሰብ ክድለ ዝገብረካ ሰብ ከም ዘድልየካ ይስምዓካ ኣብቲ ግዜ እቲ ድማ ጸላኢ ሓደ ዝላገጽ ሰብ ወይ ካብ ቀደም እትፈቶ ዝነበርካ ሰብ መልእኽቲ ዝደደልካ ፍርቂ ለይቲ ስምዒታትካ ድሮ ስለ ዝወረደ ምክልኻልካ ይልሕልሕ ንዘራረብ ጥራይ ኢና ዘለና ኢልካ ርእስኻ ትእምን ግና ኸ ቀስ ብቐስ ስምዒታዊ ፍትወት ይውንነካ ልብኻ ይደክም እሞ ብንጹህ ኣእምሮ ፈጺምካ ዘይትሰጉሮም ናይ ዕላል ደረታት ክትሰግር ትጅምር ኣብ ካልኣይ ጢሞቴዎስ 3:6 ጳውሎስ ናብ ኣባይቲ እናተሓብኡ ዝኣትዉ ንዓያሹ ኣንስቲ ብሓጢኣት ተጻዒነን ብብዙሕ ትምኒት ዝሰሓባን ሰባት የጠንቀቕ እዚ ኣካላዊ ጥራይ ዘይኮነ ስምዒታዊ ምጥቃዕ ማኒፑሌሽን ሰባትን ድሌትካን ንምስሓብ ብምቁንጃው መንፈሳዊ ቋንቋ ብምጥቃም ዝግበር እዩ ስምዒታዊ ፍትወት ኩሉ ግዜ ክትድለ ኩሉ ግዜ ክትነኣት ዘለካ ሃረታውን ክኸውን ይኽእል እዩ ካልእ ሰብ ክኽበር ከሎ ክትቀንዕ ወይ ድማ ማእከላዊ ቃልቦ ምስ ዘይትኸውን ክትሓርቕ ይገብረካ ኣብቲ ግዜ እቲ ሰበይቲ ጥራይ ኮንካን እትደሊ ዘለኻ ኣምልኾ ኢኻ እትደሊ ዘለኻ ኣቓልቦ ከም ኦክሲጅን ምስ ዝኾነካ ፍትወት ስጋ ድማ ነቲ ሻምብቆ ብሓጎስ ክሕዘልካ እዩ ስምዒታዊ ፍትወት ከመይ ጌርካ ትቃለሶ ነቲ ጽምዋኻ ሰባት ዘይኮኑ ኣምላኽ ክሕክመልካ ፍቐድ ዘይተረኣኻ ኮይኑ ምስ ዝስምዓካ ምስኡ ብቕንዕና ተዛረብ ኣምላኽ ጥራይ ክመልኦ ዝኽእል ጉድለት ሰባት ክመልኡልካ ደው ኣይትበል ብዛዕባ ድፍኢት ቁኑዕ ኩን ዝጽሕፍ ዘለኹ ስለ ዝሓለኹላ ድዩ ወይስ ብሰንካ ዝስምዓኒ ስምዒት ስለ ዝፈትኽዎ ክከታተሉኻ ዝኽእሉ ናይ ሓቂ ዓሩኻ ጥሪ ምስ ተጻራሪ ጾታ ድማ ንጹር ደረት ግበር እቲ ራብዓይ ዓይነት ፍትወት ስጋ ድማ ኣካላዊ ፍትወት ወይ ፊዚካል ላስት እዩ ኣካላዊ ፍትወት ማለት ድሌት ካብ ኣዕንተን ሓሳባትን ናብ ኣካል ምስ ዝሰግር እዩ ከም ምትንኻፍ ከምኡን ካብቲ ኣምላኽ ዝወሰኖ ደረት ወጻኢ ዝግበር ኣካላዊ ተግባራት ኮይኑ ይርአ እዚ ድማ ምንዝርና ዝሙት ግብረ ሕቡእ ምፍጻም ከምኡውን ዝኾነ ይኹን ኣምላኽ ንወስቦ ዘይቆረጾ ጾታዊ መግለጺታት ይጠቓለል ቀዳማይ ቆሮንጦስ 6:18 ካብ ምንዝርና ህደሙ ሰብ ዝገብሮ ሓጢኣት ኩሉ ካብ ስጉኡ ወጻኢ እዩ እቲ ዝምንዝር ግን ኣብ ገዛእ ስጉኡ ሓጢኣት ዝገብር ይብል ነዚ መምርሒ ኣስተውዕለሉ ብዛዕባ ምንዝርና ተኻትዑ ኣይበለን ህደሙ እዩ ዝበለ ኣካላዊ ፍትወት ስልጣንካ የዳኽሞ ናብ ሕፍረት ምድንጋርን መንፈሳዊ ድንዙነት ማዕጾ ይኸፍት ብዙሓት ሰባት ስለምንታይ ጸሎቶም ሓይሊ ከም ዘይብሉ ስለምንታይ ምስትውዓሎም ትሑት ከም ዝኾነ ስለምንታይ ሓዊ መንፈሶም ከም ዝጠፍአ ይግረሙ እዮም መብዛሕትኡ ግዜ እቲ ኣምላኽ መሰውኢ ክጥቀመሉ ዝደሊ ኣካል ብስቱር ንሓጢኣት ይጥቀመሉ ስለ ዘሎ እዩ ፍትወት ስጋ ካብ መጻኢኻ ሓጎስ ጥራይ ኣይኮነን ዝሰርቕ ካብ መጻኢኻ ሓይሊ እውን ይዝሰርቕ ኣካላዊ ፍትወት ከመይ ጌርካ ትቃለሶ የቕሬታ ሓተት እምበር ምስምስ ኣይትቐርብ
أبكم لأملاك كوين كان نتم ستور لمادات سبرهم نحق تحتات النزل وسب كون أنا ببرخا تخدوا له بوتا تدقسوا له جزء تجبرهم علالات لوت نمنفس قدوس فرحي أملاك مرسل كحتته مست ودق دما بتحت النا تماساس الانبر بتر لبي مسمس هيتحب دم يسوس نمنصح أول حيل كم زلوا منفس أملاك دما نعخان ملوات عقمهم زلوا ذكر سلازي فتوسقا خن بالكلنا بزعب حدا نقر ترى يكونن بزعب حدا سرعتنا نزارب زلنا أنتو تصبو نقر جن يسوس زمته نفتوسقا يقرن ببات راز يكونس كاب حيلو حران موزايو التنعو كاب موتان زتنس منفس أبا خاين برالو نعا انت خان حلمتات نتسمواخا وين حرق أنكا باريخت كون أي تتصوع كان